نايلوم قدمتنا أب مدب سايدا أبال جل بهلي كيح مريت سنة أبنيا قديم سنة أبنيا فرويني تولدأ فرويني عدمنا كسلة ذهب كنا عدل بتعمي نمسكناكي ونقعك أم مدب سايدا بدحن متأخي يعني اللي قدحن صنحك كل جزء سبورت تجبريها نسمع بس بنوكو جميرنا ساعتها موياخي كن بتصح نوكو ساعات كن دي مالتي ساعات كن دي تتسئين تاين تجبري مجمريا أنا زي عدم زي خبير كذا عدم كني ما نقيدانا أما دب سايدة تعمية مسكنكي بمغزال أنا نقويت ساعات 4 أبدأ ما يأتي نقوم تسع 4 ألارم موبايلي ملي 4 تسع كاو تسية سبورتي بوخداون تلني نوع تخدادينا تدالي كاو ما يندحر قريبة أني حيز فلحة نوع يستي تزي كوينقا شعو لبت زبالة أفلحة حان لترو 4 قدل وعي لبت زبالة ماي يستي سقاب زخيد مالتي كاو ما خايد اللوني ايربورت يخيد 45 يوصخ بجزاي ايربورت بتيحه يملس اب حنت قرانا بوتا لهنا ويا مالديو ويا زي كونس سبيد زلو اكايدا قلطف وكين خيد مالد اما غاغبا خخي ابا خلخي مو ناي مودات اما غاغبا يزخوني يدولع مالت صبحي ايزوترني شكراو نجار بزح يزوترني نقوه بزح نشتي يبلع فادوس مشت حنسا بلع حنسا ونا يبلع كل سبي زفلت ابت خبابي انتي دا اشد زي بالكي يبلوا خان سمع اجتي انت يالو تردي تسب كم زي ووك سبورت الو انقصاص غيركا قصبتاوي شد زبل سب هلو قون الو خبرغص أنا زجبر جن من قصاص وكين سلزقنا كاب ندا كوريا يعني إيربورت 4 كيلومتر يجي أكلاتين من قصاص كم تي حكايم دولون سمعوا أما دبدو كاتر دل ديوتي ولا كم سنة حساب تو حدا سبسي حدا ساعات معلتي بأجر خيد الله سلزي نتعنا مالتي كدمي حميم كاب حميم كحكم الناس كدمي حميم تخانقين كات الناس بحال نتعنا إليه استير جبراني نماتي أكلاتي كات سجاس ستم زبالتي من قصاص أنت حرت زورتر كونكا ستم زباليت نفسها أبتعنا خم خمي أبتعنا أملاخي مسجن 100 مالتي هراي تبو فرويني أنيلي فرويني تولد سخي أب جزية استراتيجية ومزلا شعند شعات 107 شو تاني خي ميدات واتي كدمي أخ أبدك أمحارة مسك يحت بابا نيركي تترنيفكم كأنا ميدا واتيكم نايك يحت بابا سك حتصر أبيلك أذكرنا كم يحلفكيو كم ينيركم كملكم لميدا واتيكم مجمريا يحت بادك أمحارة سواء شوعة زواج مر مسحزتها مالتين دك أمحارة بهالودب متيوم منانيرهم ما كلاي بهالودب توم نايك أدم حجيت شعات بهيرات يريون يرم قصقص قورني يرم عملو كتماتات تحرر كتماتات أبت ساعتي حجي نحنا أي قومنا عندنا جن دك جزاوتي زكبرو تاني كحسكا تزكبرو شعات بهيرات ندقمون يرنا بأنقول ناي جزاوت خينا نتيزر أيوة نخباب جزاوتنا ندقمون يرنا ده حرجن إحنا بمسرات أدلايس لزخنة كنقوم تدلي مالتيو بمأخلنت عند برهان كنقوم كيلنا مالتي فمو قدمي جن كم تجادلتي زز جبرو تجادلتي نانجبر نيرنا دك جزاوتي خابتي شاف دلو بعال داروزات تحاليف كدلو بدون كل بأمان تجادلتي زواج أنشاتي كلاشنا مسيلكا كل خطات تجادل عايز جبرو نجار نمسال مسيلنا كيد نفتن يرنا ده حرقن تقيحن باز بهالقيمة مالتي ودارجا شعو أبو زحكة بابتات إحت عن بابا نيرون ديو وجن أرسراوي صلاقي تقادلتم كن كازي وجل
ፈተነ ናይቲ ዝርእይዎ ዝሰምዕዎ ሓራይ ድሕሪኡ ኸ እንታይ ትገብሩ ነይርኩም ከመልኩም ቀያሕቲ ዕምባባ ብድሕሪኡ ቀይሕ ዕምባባ ብስነ ስርዓት ቆይሙ ማለት እዩ ንተጋደልቲ ንህዝቢ ክንጉስጉስ እንጅምር ነርና ልክዕ ከምቲ ተጋዳላይ ዝገብሮ እንዲና ክንመስል እንደሊ ነርና ተጋዳላይ ድጽሞሞ ተጋዳላይ ዝገብሮ ተጋዳላይ ዝሕልፎ ጭንቂ ኩሉ ንመሃሮ ንስዕቦ ኢና ነርና ሕጂ ኣብ ሲኔማ ከማን ንርኢ ነርና ናይ ደቀ ኣምሓረ ማለት እዩ ብድሕሪኡ ግን እቲ ስጋብ ድግሳውን ከድና ንጉስጉስ ነርና ንህዝቢ ከነርኢ ኢልና ንድግሳ ከድና ማለት እዩ ኣብታ ምምስራት ባይቶ ናይ ድግሳ ኣብ ኣክሳትፍኩም እንታይ ኣጋጢሙኩም ኣብ ድግሳ ሽዑ ህዝቢ ተኣኪቡ ከነርኢ ዓፋፉን ነይሩ ግራውቲ ኣብኡ ተውስ ክልተ ተውስ ነይረናና ኣብኡ ተጸጊዕና ኣብቲ ጫፍ ናይ ተውስ ማለት እዩ ናይ ኣግራብ ኣትክልቲ ሕጂ ነቲ ስቴጅ ተጠቀምናሉ ሓንቲ መረባዕ ነይራ ዝክራ ባክግራውንድ ስቴጅ መሳሊ ነታ ባክግራውንድ ተጠቂምናላ ነታ መረባዕ ሕጂ ኒን መጻ ስለ ዝነበረ ኣብቲ ሰዓቲ ከከሽፈን ኸዳ ነይረኒን ድሓር ዳኮታ ነይረን ሚጋ ይነበራን ነፈርቲ ናይ ጸላይ ሕጂ ዓንደ ብርሃን ይብለና ሕማቕ ፅባቕ ኣለዎ እዘን ኒን ይኸሽፋ ስለ ዘለዋ እንድሕር ደኣ ነፈርቲ መፅአን ናብቲ ዓፋፉን እተው ይብለና ዓንደ ብርሃን ሕጂ ንሕና ኦሬዲ ምርኢትና ጀሚርና ህዝቢ ተኣኪቡ ከምዚ ተኣኪቡ ደሎ ምርኢት ኣርኢና ጀሚርና ዳኮታ ይመጻ ናይቲ ሰዓት ነፈርቲ ማለት እዩ ዝገርመኪ ኣብቲ ሰዓት ብምንታይ ምድብዳብ ጀሚረን በታ ኣውቶቡስ በታ ጫፍ ነታ ኣውቶቡስ ይትኩሳላ ተኣውቶቡስ ቃልቃል ትብል ቦምባ ከማ ናይ ተኮሳን ፋክረስ ጥራይ ይንትኩሳ ነይረን ፋክረስ ከም ሕሱም ይዝፋናጨል ንብዙሕ ኤርያ ይዝዓምም ንዐን ትኩሳ ነይረን ካብኡ ነቲ ህዝቢ በቃ ሕጂ ንሕና ብድሕሪት ኣብቲ ስቴጅ ተጠቀምናሉ እቲ ህዝቢ ናባና ከምዚ ኢሉ ክንወፅ እውን ኣይከኣልናን ፋሕብትን ኣትይዎ እቲ ሰብ መቸምቲ እዋንቲ ኣነ ስጋብ ሕጂ ድዝክሮ ኣብ ሕልመይ እውን መፅእ እዩ ስጋብ ሕጂ ምክንያቱ ሓደ ርእሲ በቲ ተቆሪፅ ኸይድ ሓደ እግሪ በቲ ተቆሪፅ ኸይድ ሕማቕ እዩ ነይሩ መዓት ሰብ ተቆራሪፁ ሰብ ብብዝሒ መይቱ ሕጂ ንሕና እቲ ህዝቢ ጎቢጥና ዓቕልና ፀቢና ባሕፋሕ ኣቲና ማለት እዩ ካብኡ ኣነ ቤርጉም ዝበሃል ተወልደ ሕጂ ኣሜሪካ ኣሎ ምሳይ ማለት እዩ ካልእ ተበታቲና ናብያ ኣለና ይንፋለጥን ኢና ሕጂ ኣነ ርእሰይ ከይተሃርመኒ ርእሰይ ተሃሪመ ዝመውት መሲሉኒ እሱ እውን ከምኡ ኣብ ከምዚ ናቱ ትሽትሽ ርእሰይ እቲ ኣነ ንሱ ከዓ ኣብ ከምዚ ናተይ እቲ ወርእስና ዓቢጥናዮ ኣነ ሕጂ ሽዑ ይህረም ሕጂ ኣነ ኣብ ይህረም ኣብዚ ብርከይን ኣብዚ ኢደይን ኣብ ርእሰይን ይህረም ሕጂ እቲ ናይ እግረይ ኣይረአይኒ ናይ ርእሰይ ግን ደም ቲኒኒኒ ንብል እዊ ተሃሪመ በአ ደም ወፅአ ኢለ ምስኡ ተተሓሒዝና እቲ ሰብ ሃጓፍ ቦታ ምስ ረኸብና ሕጂ ክሪኦ ከለኹ ክንዲዚ ካብዚ ናብዚ ይኸውን ትጉድጓድ ክትነጥሮ ይትኽእልን ኻ ብዘይ ልብና ነጢርና እተን ነፈርቲ ደብዲበን እቲ ሰብ ዝነበረ ኩሉ ተረፍሪፉ እዩ ካብኡ ምእራይ ኮይኑ ኣበይ ኣለዉ እዞም ቀያሕቲ ዕምባባ ዓንደ ብርሃን ማለት እዩ ከኣርየና በብሓደ ኩላና ተዘጋጊልና ኢና ገሊኡ ርእሱ ዝህረም ገሊኡ ኢዱ ዝህረም ገሊኡ ኩላና ዝተጣዓዒና ኢና ካብኡ ተኣሪና ኣብቲ ናይ ቤት ትምህርቲ ናይቲ ዝነበረ ናይ ድግሳ ኣብኡ ተኣኪብና እቲ ማህረምትና ዝተሃረምና ሰባት ተለሊና ተሓኪምና ማለት እዩ ሓራይ ትጽቡቕ ኣብ ብርክኺ ኣብ ካልእ እውን እስከይጀለኪ ግን ትጽቡቕ ሲ ዳሓን ከይተሃሰኺ ትንቀሳቐስለኪ ኣለኺ ድሕሪኡ ንሜዳ ወፂኹም ኣብ ቤት ትምህርቲ ሰውራ ከመይ ቀፂሉ ክሳዕ ምስቶም ዘመቲ ኣብ ዘመተ ምጥፋእ መሃይምነት እውን ተሳቲፍክ ነይርኪ እስካዕ ልልና ንስኸ ካብኡ ምዝላቕ ምስ ኮነ ከም ዝኾነ ይኹን ሰብ ኣነ ብፍላይ ብደቀ ኣምሓረ ስለ ዝነበርኩ ብደቀ ኣምሓረ ዝተረፈ ሰብ ኣይነበረን ንሕና ኢና ዝነኣስና ሰብ ነርና ቀያሕቲ ዕምባባ ንሕና እውን ስድራና ገዲፍና ኣፋኒዮምና ደሓን ኩኑ ተባሂልና ተፋኒና ምስ ስድራ ከይድና ማለት እዩ ብኩሉ ብበዓል ከረን ኣቢልክ ብበዓል ዛገር ኣቢልክ ፍዓመት ኣቢልክ ኩሉ ኮታ ንዜሮ ናት ኣብ ዜሮ ምስ ኣተና ኣብኡ ዝፀንሑና ነይሮም ዕባይ ናይ ቤት ሙርሰውራ እቲ ውድብ ዝዕበዮም ማለት እዩ ሕጂ በቲ ናይ ከረን ቀያሕቲ ዕምባባ ወሪዶም በቲ ናይ ዛግር ወሪዶም ካብ ኩሉ ዓይነት ኣብቲ ምዝላቕ ዝወረደ እቲ ዝሓየለ ቀይሕ ዕምባባ ኣብቲ ሰዓት ግን ናይ ደቀ ኣምሓረ እዩ ነይሩ
ሕጂ ደቀ ምሓረ ዳርጋ ሓደ ሓደ ሞጽኦም ምናምበር ብጥርኑፋትና እቶም ገለገለ ኣውፅንሑ ናይ ዜሮ ተምሃሮ ባህሊ ናባና ተጸምቢሮምና ዳርጋ ዝበዛሕና ናይ ደቀ ምሓረ ከም ዘለና ይኾይና ኣባላት ባህሊ ገይሮምና ማለት እዩ ዜሮ ምስኣተና ካብኡ እንደገና ትምዝላቕ እውን ካብ ከተማታት ጥራይ ኣይኮነን ነይሩ ካብ ሳሕል እውን ይዝለቕ ነይሩ መሊስካ ካብ በረኻስ መሊስካ ንበረኻ ይዝለቕ ነይሩ ካብ ዜሮ ከዓ ኣብ ነፈርቲ ዘይረኽብኦ ቦታ ንኣሽቱ ትሕቲ ዕድመ ስለ ዝነበርና ህፃናት ካባና ዝንእሱ እውን ስለ ዝነበሩ ንዕቀበሉ ቦታ ተደልዩ ኣብ ጀልሃንቲ መሬት ሱዳን ናብኡ ምኻድ ተደልዩ ናብኡ ኺግዒዝና ማለት እዩ ካብኡ ኣብ ጀልሃንቲ ከዓ እቲ ሃሩር ብጣዕሚ ልዕሊ 40 ዲግሪ ሴንቲግሬድ ብጣዕሚ ሃሩር እዩ መሬት ሱዳን እዩ ኣለይትና መምሃራና ድሓብሐውና ከዓ ብኣካዳሚ ድዩ በቲ ሙዚቃ ዓሊ ዓሲና ንዓና ስፔሻሊ ቀሕት ዕምባ ዓሊ ዓሲና መምህርና ነይሩ በቲ ሙዚቃ በቲ ከዓ ኣካዳሚ ከም ዝኾነ ይኹን ተምሃራይ ናይ ቤት ምሰውራ ዝያዳ ከዓ ኣብ ሙዚቃ ከዓ ዓሊ ዓሲና ሒዙና ብሙዚቃ ጽቡቕ ቤዚክ ዝኾነ ትምህርትታት መረና ነይሩ ማለት እዩ ዓሲና መዓሲኽ ምስ ዘመት ወፂኺ ምስ ዘመተ እዚ ቅድሚኡ ከም ዝብለኪ ካብ ጀልሃንቲ እውን ተመሊስና ካብ መሬት ሱዳን መሬት ኤርትራ ከዓ ምስ ተመለስና ዓራርብ ሕጂ ቤት ምሶራ ናብ ክፍለ ስራሓት ኩላሃና ፋሒልና ማለት ኣብቲ ደጀን ቦታታት ኣስተምህሮታት በብዓይነቱ መጓዓዝያ ድዩ ቴክኒሻል ድዩ ካልእ ንምጽናዕ ኩሉ ቤት ምሶራ ፋሒሉ ነይሩ ኣብቲ ደጀን ቦታታት ንሕና ከዓ ቤት ምሶቶም ቀያሕቲ ዕምባ ከዓኒ ትምህርቲ ሙዚቃ ንቕጽል ነርና ኣነ ብሰዓት እዚ ክላሪነት እምሃር ነይረ ብዓሊ ዓሲና ከላኮ ከሎ ኦርጋን ክምህረኪ እየ ዝብለኒ ነይሩ ክራር ኣብ ቤት ምሰውራ ዘይክእል ክራር ተምሃራይ ኣይነበረና ዝኾነ ባኮ ዕንጨይቲ ክስታይ ግብር ኣቢልካ ጥቀጥ ኣቢልካ ዘይክእል ክራር ኣይነበረናን ኩሉ ተምሃራይ ብፍላይ ግን ኣብቲ ናይ ሙዚቃ ተስፋንኪኤል ክላሪነት ክምሃር ተመዲበ ብናይ ሕሩይን ኢልያስን ሻምበል ባሻይ ፍጹም ከዓኒ ብኦም ከዓ ነቲ ሶልፎጆ ናይ ሙዚቃ እንዳተኸታተሉ እታ መጽሓፍ ናይ ሶልፎጆ ናይ ክላሪነት ወዲኤ ኣብቲ ናይ ትምህርቲ ክስታይ ማለት እዩ ኣብ መደብ ጀምሪ ተባሂለ ኣብ ቅዐ ማለት እዩ ክኢለስ ጽቡቕ ንመጀመርያ ክላሪነት ማለት እዩ ካብኡ ግን ምስቲ ኣብ መዳድባ በዓል ዘማች ዝመረፅዎ ዋላ በዓል ወዲ ሳጽን እውን ነይሮም ቫዮሊን ድኻሉ ንመጀመርያ ግዜ ምርጫ ናይ በዓል ዘማች እዩ ናብ ፊቶራሪ ይወፃነ ኣብ መደብ ፊቶራሪ ጋንታታት ይኣቱ ኣብ ጋንታ ክፍሎም ይምደብ ኣጋጣሚ ሽዑ መደብ 83 መጀመርታ እዩ ኦሪንቴንሽን ወስዱ ጸኒሖም ቶም ቤት ምሰውራ ጋንታታት ናብኦም ይምደብ ኣነ ከዓ ከም ህዝበይ ንድሕሪ መስመር መምህር ኮይነ ኣብ ጋንታ ክፍሎም 2 ዓመት ዘሚተ ማለት እዩ ድሕሪ መስመር أبي مهر كلخي مجمريا مس تبدبنا غانتا خفلوم كبابي تقول زلون كبابي عرزاتات زلون غانتا ملتيت مديبات مديبنا انا ام مسرع قيق ايمان يلقيق اي زبال اد وان اب انترفيو ستراي نيرو مرح مسرعنا زنبرلي اب عرزا نعمت مهيره كاو تا مسرع فحص لزبلت فرقنا ندخل تمديبهم بعلمان يلزلوا مالتين فرقنا خاني ندمبلاس ጨናን ቃይም ድሎ ቄናን ቀውዓ ደምበላስ በትናይ ተዓዲ ጻወታ ጨናን ቃይም ድሎ አው ዓመት ምሂረ ካብ ቄናን ቀውዓን ዓጸጸር እንዳተመላለስና ማለት እዩ ዓመት ምሂረ هراي ኣብ ሙዚቃ ዓለም ክበሊ ክነኣቱ መጀመርያ ግን ሸውሃት መኽፈቲ ሙዚቃ ተስምዕና ኣለኪ ሕጽር ዝበለት ሓ
يا أخلك وسامبوكي استخين جو يغني لنا فرويني اسكي كم أم عبيلكيو عبز درجة زخميل كبتحكي اوكي مجمريا خمزي بالكوخي كابتي زمتنا بهالودب 84 مودة أتى صاحبه أجي كلارينيت يزغل نيرانه بدحريقن بهالودب مسمصه تا كلارينت بزح كسرح الله يكالكن كم ساعة تراي تمدي بسرح نيره دحرقن بعلي سجيرة مالتي نتا كلارينسي كسرحوني كالون كتقوم لا يكالون كاتينا دمسي ام مارشندو ام مزموردو قالت رايم دبلغي حجي علي كابا انا بساكس كاوني ايوب هبتاب مسارحتات قحط سلازنبره انا ساكس كلوط دللهو هبني ليا بحداشا توهيبه قطري اكسرسايز قبر كال كذكر زدلي اني قال تسفاي ابا هايله فيرونيكا بحر نجاش بهال جانتا شماوتينا نزيناي قدم ناي ماتعه درفتات بمولينا نصنعو نيرنا بروفاسي اكسرسايز قصالينا نقبر نيرنا حجيت لممد تيد مصراي او اصرينا نيرنا مالتي ግን ኣብቲ መደብ ከም ምድብ ፍሮይኒ ከም ሳክስፎኒስት ኮይና ኣይተመደበትን ውሽጣዊ ሰራርሖም ናይቲ ግዜ ማለት እዩ ካብኡ ናጽነት መጽኡ ኣብ ናጽነት ውን እቲ ኩሉ ጉጅለታት ባህሊ ኣይቀጸለን ኩሉ ፋሒሉ ተጣይሱ ከም ዝኾነ ይኹን ተጋዳላይ ማለት እዩ ሓንቲ ግን ሃገራዊት ባህሊ ስብሪት ኣቆይሞም መብዛሕትና ተን በዓል ቬሮኒካ ኣልማዝ በርሄ ተን ሰዓት ዝነበርና ብካል ቆይምና 5 ሰዓት ኣብቲ ስብሪት ሃገራዊ ባህሊ 5 ሰዓት የነረ ሕጂ ኣብ ትርፊ ከዓ ንጻወት ቬሮኒካ ቤስት ሕዝ ኣልማዝ ኦርጋን ተሃርም ኣነ ሳክስ ሃርም ኣብ ትርፊ መድባት ናይ ገለገለ ጸወታ ምርኢት ማለት እዩ ብድሕሪ ግን ናይ ሹሻን ናይ ሙቃም ሓሳብ ምስ መጸ ቬሮኒካ ትብለኒ ሹሻን መደብ ከምዚ ናይ ደቂ ኣንስትዮ ከምዚ ስለዚህ ከም ሳክስ ንደሌክ ለና ምስ በለትና ዓይነይ ሓስኹን ስለዚህ ኣብታ ናይ ሹሻን መምስራት ኣነ ናብኣ መርሓባ ኢለይ ይቕበለን ካብኡ ኣዳዕዲዕና ተጣይስና ናይ ምጥያስ መደብ ሓቲትና ካብቲ ናይ ባህሊ ወፂና ፕራይቬት ማለት እዩ ርእስና ኸይልና ልምምድና ኣካይድና ንመጀመርያ ምርኢትና ኣብ ካፒቶል ኮንሰርት ሪና ማለት እዩ ሹሻ ብትሽዓተ ደቂ ኣንስትዮ ዝቆመት እያ ኩሉ ባዕልሃና ዘዳለናዮ ነገር ባዕልሃና ሰዓሰዓቲ ባዕልሃና ተዋሳእቲ ባዕልሃና ሃረምቲ ንምርኢት ኣዳሊና ኮንሰርት ሪና ካፒቶል ካብኡ ጽቡቕ ናይ ህዝቢ ተቐባልነት ረኺቡ ካብኡ ንቕጽል ማለት እዩ ኣብ ሹሻን ስለዝረኣና ከን ብቕዕቲ ጉጅለ ነይራ ወላ ተዘይለዋስ ክትቅጽል ነይርዋ ካልኦት እናተክአት ብሓንሱና ክንምልከት ግን ሹሻን ኮንክን ኣብ ደገ ወፂኽ ነርክን መስለን ንወፃኢ ኣብኡ ከመይ ነይሩ ተመክሮ ሹሻን ኣብ ካይዳ ናይ ስራሕና ብጣዕሚ ርቕቕ ዝበለ ስራሕ ኢና ንሰርሕ ነርና ንምንታይ እንታይ ንህዝቢ ነርኢ እንታይ ተቐባልነት የድልየና ኣይና ይዘርባሓና ኣይናይ መገድን ተወሰድና ብዙሕ መንገድታት እዚታት ነናድ ነርና ካብኡ ኣዲስ ኣበባ ንምርኢት ብናይ ተስፋይ ጉሩንዲክ ስፖንሰር ወላ ሓንቲ ኣይነበረናን ሰልዲ ዝበሃል ነበረናን ስለዚ ስፖንሰር ክንገብር ኣለና እጂ ምስ ተስፋይ ጉሩንዲክ ንኣዲስ ኣበባ ምርኢት ንኸይድ ካብኡ ንኣዲስ ኣበባ ምርኢት ከመይ ዝበለ ምርኢት ኣዳሊና ነቲ ብሙሉእ ሃብታም ኣሎ ዝበሃል ኣብኡ ክሬዲት ካርድ ክስታይ እንዳገበርና ድራሮም ስሖም ብሙሉእ ኢንክሉድ ኣብቲ ቲኬት ማለት እዩ ዓብዪ ምርኢት ኣርኢና ኣብኡ ንመጀመርያ ግዜ ኣብቲ ሰዓቲ 150,000 ገንዘብ ኢንካም ጌርና ኣብቲ ሰዓቲ ማለት እዩ መጀመርተና ካብኡ ዕዳና ዓፂና መሊስና ኬንያ ንቕጽል ማለት እዩ ካብ ኬንያ ውን ምስ ተመለስና ብናይ ሰሜን ኣሜሪካ ሃማድየ ብምርድዳእ ክንዲዚ ፐርሰንት ንዓኽን ክንዲዚ ፐርሰንት ንዓና ብምርድዳእ 95 መጀመርታ ንኣሜሪካ ኸይድና ኣሜሪካ ከዓ 7 ወርሒ ዳርጋ 22 ስቴት ከይድና ካብኡ ከዓ ዝተረፈና ግዜ ከዓ ኤሮጳ ከዓ ኸይድና
ስለዚ ዓመት ሙሉእ ምሽሻን ጽቡቕ ሰሪሕና ጽቡቕ ተቐባልነት ነይሩ ብኡ መጠንካቲ ኢንካም ነይሩ ማለት እዩ ስለዚ ሽዑ እሲ ዘይትፈልጦ ኣብ ጅባ ተጋዳላይ ዘይነበረ ጅባ ክንመልእ ክንመጽሓል ማለት ብሓቂ እንኳዕ ፈጠረልክን በላ እንታይ ጸገማት የጋጥመክን ነይሩ ኣብኡ ወይ ዝገረመክን ዘስሓቐክን እንተልዩ ዘስሓቐና እኳ ሓንቲ ማለት ብዙሕ እንዲ ዘጋጥመካ እቲ ሓንቲ ግን ክገልጻ ዝደሊ ኣብ ኣካይዳና ብጣዕሚ ጥንቁቓት ኢና ነርና ኣበር ክርከበና የብሉን ጌጋታትና ምርኢትና ጥራይ ኮና ንግምግም ነርና ሹሻ እንኮላይ ኣካይዳና ተኣኪብና ኢና ንግምግም ኣብ ህዝቢ ዘኽፋና ነገር ክንገብር የብልናን ኣብ ኣካይዳና ፎቅ ዘብል ነገር ክገብር የብሉን ክንውር ዘለና እንዳበልና ኢና ንኸይድ ነርና እጂ ኣሜሪካ ብዲስ መስኣተና ሓርታ ምርኢት ንጠንቀቕ ቀዳመይቲ ምርኢት እንድሕር ዳርኢና ኣብ ኩሉ እቲ መደባት ሓሲብና የደለና ዋዕዋዕ ከሆኒ ኣብ እንድሕር ምርኢትና ሕማቕ ኮይና ኣብ ኣውን ኣካይዳና እንድሕር ገለ ንእሽተይ ነገር ሕማቕ ተራእዩ ብኡ መጠን ክዓቢ እዩ ስለዚ ንጠንቀቕ ተባሂልና ኣቲና ጀሚርና ብወገን ምርኢት ጽቡቕ ኣርኢና ተቐባልነት ጽቡቕ ነይሩ በቃ ሰብ ኣይተጸበየን ጽቡቕ ድሓር ጽገ ትብለና ጀብጀብ እያ ተቖኒና ኸይዳ ጽገ ተኽለ ሰንበት ኣደይ ብጫ ሕጂ ማለት ሕጂ ኣነ ዝርድኦ እምበር ይሉክ ሴክሲ ክብልኻ ከለውሲ ከምዚ ናይ ሴክስ ገለ ጠባይ ዘርአኻ ገለ መሲሉና ንሕና ኩላሃና ይፈለጥናያን ሕጂ ንጽገ ሓደ እዩ ጸጉራ እቲ ቁናኖ ብጣዕሚ ካብ ኣስመራ ተቆኒና ኸይዳ ናይ ኣስመራ ወሓሉ ቆነንትና ትጀብጀብ ከመይ ገይረን ቆኒናና ድሓር ዋው ጽገ ጸጉርኺ ብጣዕሚ ይሉክ ሴክሲ ይልዋ ዋ ሕጂ ጽገ ጥራይ ኢላቶ ከምታ ትገብራ ኣክሽን ናይ ተዋስኦ ገለ ድሓር ኣኼባ ምስ ገበርና ናይ ስራሕና ገለ ገምጋም ናይ ስራሕና ኣነሲ ከምዚ ኢልኒ ይሉክ ሴክሲ ኢልኒ ናይ ሴክስ ዘርኣኽቦ ጠባይ ከዓ የብለይን ንሕና ከዓ ኩላህና ከዓ ኣይሰዓብናየን ኣይተረዳእናየን ብቕንዕና ማለት እዩ ኩላህና ሲ ጽቡቕቲ ግርምቲ ማለት እያ ምሽ ይሉክ ሴክሲ ግን ኣይፈለጥናየን ሕጂ ዶ ክስተይ ክኸውን ደልየ ኣይፈለጥናየን ድሓር ኩላህና ንጽገ ዋስምዕ እንደ ጽገ ናይ ሴክስ ነገር እንተዘይትርእዮ ዳ ከመይ ገይሩ ይሉክ ሴክሲ ኢሉክ ዳ ኢልና ንጽገ ተማዓይትና ድሓር ግን ምስ ወፃና ካብቲ ኣኼባ ዋው ኣብ ቅድመና ይሉክ ሴክሲ ማለት ሲ ኣብ ኣከዳድናና ገለ ተቐይርና ገለ ይሉክ ሴክሲ ገለ ስዒብናያ ማለት እዩ ድሓርታ ትርጉማ ናይ ብሓቂ ፈሊጥናያ ይሉክ ሴክስስ ጽቡቕቲ ግርምቲ ያው ማና ይሉክ ሴክሲ ተይለክስ ብጣዕሚ ቢዩቲ ጸቢቕ ክለኺ ማለት እያ እታ ትርጉማ ኣብታ ሰዓት እያ ግን ቀንጠባይ ስለዝበልኪ እኺል ከዳ ኣብታ ሰዓት እያ ግን ቁርብ ኣባኢሳሃና ነይራ በቲ ዝመፀናያ ላሃጃ ትርጉም ስለዚ ሓስናያ እሽቲኽን ሜዳ ወፂኽን መጀመርያኽን ክሳብ ኣሜሪካ ገለን ኬትክን ግን ብጣዕሚ ጽቡቕ ንጥፈት ነይሩ ኩን ሹሻን ሽዑኡ ተዋዓዊዑ ጽቡቕ ተቐባልነት ፍቕሪ ነይሩ ኣብ ልቢ ኩሉ ፍሮወይኒ ኣብ ምንታይ ደረጃ ኣለኹ ትብሊ ኣብ ሙዚቃ እስኪ ብዘይቀል ዓለም ተዛረቢ ማለት እቲ በዓል ሞያ ክፈርደካ እንዲዩ እቲ ዝበለፀ ንነፍስኻ ከም ልምዲ ከም ባህሊ ኤርትራዊ ኣነ ከምዚአ ምባል ኣይ ባህርናን እዩ ግን ኣነ ኣብ ተመክሮ ብዙሕ ተመክሮ ሰሪሕ ኣለኹ ማለት እዩ እቲ በዓል ሞያ ይፍረደኒ ንዓይ ከምዚኣ ፍሮወይኒ እቲ ፍርዲ ንዑ እንተገደፍ ኩሉ ግን ኣብቲ ስራሕ መፂኻ ግን ምስ ገዳይምን ምስ ናይ ሕጂ ደቂ ግዜን ስጋብ ሕጂ ሰሪሕ ኣለኹ ኣነ ስለዚ ነቲ ስራሕሲ ይስዕቦ ኣለኹ ተመክሮስ ብተመክሮ መጠን ማለት እዩ ቁርብ ሒዘ ይብል ኣነ ዝያዳ ግን ነቶም ናይ ሙዚቃ ልቃው ኣብ ምርኢታት ኣብ መድረኽ ንሪአኪ ኢና ኣብዚ ውሽጢ ሃገር ኣብ ተፈላለየ ቦታ ኣብ ወፃእ እውን ብዙሕ ግዜ ወፍሪ ክትገብሩ እስኺ ዳርጋ ዝበዝሕ ወፊር ክለኺ ጽቡቕ ሕራይ ኣብ ስቴጅ ከ እንታይ ዘጋጥመክ ነገር ኣሎ እስኪ ከምዛ ናይ ጽገ ገለብ እዝኒ ክዝበሉ ክድዩ ይሉክ ሴክሲ ኣይጋጥመክን ደጊሞ ኣብ ስቴጅ ወይ ክስልሙኺ ከም ጓል ኣንስተይቲ እስኪ እንታይ ኣሎ ዘጋጥም ኣብ ፎሮ ሓደ ግዜ ዑደት ቀይሕ መሬት ማለት እዩ ደቡብ ዞባ ደቡብ ዑደት ጌርና ጋሽ ባርካ ዜናዊ ወያነ ዝነበረሉ ኩነታት ኣብ ኩሉ ቦታታት ዑደት ንገብር ነርና ጎስጓስ ሓደ ግዜ ኣብ ፎሮ ምርኢት እንዳረኣኹ ከለኹ ምስጋንታይ ዓሽ ድብለኒ መሲሉ ሽጋራ ሒዙ አንዲዱ ንኸይድ ብዚ ከምዚ ገይሩ ነታ ሽጋራ
أنا شعو بقى لجيبة يابتا نفسي أتا زي ناس بمدبي أتا حزوة عنده قال ما لقليله عشيه بلي زخون دحن قليلني ودفرها ودفرها خمس جيرنا عندها تحقي سيد خون قليل ودفرها جن نزا شجرة عندي أجيرو أبز قربتي مثل جبت هم زي لا بقى تسألي لأنا نجي زكالة خلو نايت تاجل نيرام كحزوة قال لا تحقي سيد خون دحن قليل ودفرها مالتي بر شجرة اللي جيب لي كيدو زي عشان دابلي مالت بتحقوا سيو بخفاريو تا وشتلو بوسيد فلتا جن أبزا نفسي جن حنت معلتي زي أقاتي مهنة انت اللي خالق زترفنا كتقسال لو تبليو تسبح السنسي مو تسمعنا له بمرجع حد خلته موسيقى حتر بالكي حنيشتي نسمعك ناي مودعتا زوقع كوا زدقم ناي مودعتا مو حنت حتى كش أو خنسا نابدك ساتا موسيقى مسمعنا يغني لنا حراي أمو دعتها كتري أخل خاسي تفاصل ترديو وين تاي دخمس معكم ساكسفون ساب كندي كباديا ويكلاليا تبليا ساكسفون كتنفح فيها تغلو كالو تنفاس سامبغات وعنا بعبيو تتعنا ملوك هلو كالو كاب مستنصا هاب شجارا نصا نسامبو متأسسار سلازلوا مالتي جين عي ولا حنتي تي اكسرسايز وقبرو نتعنايون ابتعناي مولو سلازخونكو اب تنفاسي مالت معرتهم ناشتو ديهم زلو بزي ما منكح بمنفح تطوي لك نفح غلي افياته وزا سبورت خسقت ليا سامبو تاساسر فرويني يغني لنا بطعمي نمسكنكي كتعوتي أبصرحكي نمني أبكالي جزء أبصخون قطعمي نرخب نخون أجيكم بطعمي نمسكنكي يعني الله ساكس فوق يعني الله